ببعلاو تبقص يقبري حزب تግራይ ህዝብ ኤርትራ በሓንሳብ ኮይኑ ሚልዮናት ኣዋፂ ህዝብ እዚ በብዕላው ተበግሶ ዝገበረ ኣወል ስዕ ዝብሎ ዘሎ ፖለቲካዊ ዘራርባን ፖለቲካዊ ኣካይዳን እዩ there are always these political speeches ክትገብሮም ዘለካ ኣብ ግደ ሓቂ መፂኻ ግን ኣነ ከም ኤርትራዊ ኣብ ደገ ዝቕመጥ መጀመርያ እታ ክባዝ ክሕግዛ ዝደሊ ኤርትራውያን ክሕግዛ ዝደሊ እንተ ክሕግዝ ኮይኑ ማለት ስለምንታይ እቲ ቃንዛ ሓደ እዩ ዝያዳ እቲ ቃንዛ ግን ኤርትራዊ ዝሕመና ናይ ኤርትራዊ ቃንዛ ይሕመንን ናይ ካሊ ዝሕመን ናይ ኣፍጋኒስታን ቃንዛ ዝሕመን ዝብል ሰብ ኣሎ ናይ ቃዛ ቃንዛ ዝሕመን ካብ ናይ ኤርትራውያን ላዕሊ ዝብል ኣሎ ስለምንታይ ከም ኮይንካ ክብሎ ይክልኒ ኣነ ንኩም ይኩን ኣብ መቐለ ኣካውንት ዝኸፍተልና ሰብ ንደሊ ስለ ዘለና ብዝከኣል ብዝቐልጠፈ እንተተኸፊቱልና ንሕና ኣብ ሙሉእ ዓለም ዘለዉ ኤርትራውያን ሓገዝና ክንሰድድ ዘደንግየና ኣይኮኑን እዩ እዛ ቪድዮ እዚኣ ኣነ እዛ ሰግመንት እዚኣ ይሰማዕክዋን ነይረ ለንቀነ ግን ብዙሕ ክዝረብ ሰሚዐ ኣለኹ እስኪ እዚኣ መልስማዕ መጀመርያ እዚ ስነ ጥበበኛታት ኣብ ደገ ተኣኪብኩም ኣዋፂኹም ሓግዙ እንድሕር ትብል ኣለኻ ኮንካ ወፃ ሃገር ትርከቡ ስነ ጥበበኛታት ኣባላት ጽምዶ ተኽለ ክፍለ ማርያም ውትኹል ተስፋይ መሓሪ ፍሒራ ርምዴት ዓለም ላይነት ኣደሰ ካሕሳይ በርሀ ኣኽሊሉ ፎቶ ተፈኖ ኣሌክስ ካሕሳይ ኣልኣሚን ሓሰበላ ዘርእሰናይ ግርማይን ዋስ ዝውዕል ብስም ጽምዶ ብሰንኪ ጥሜት ተሓለፍ ህይወት ክተመዛበልቲ ብጥሜትን ዓጸቦን ተሓስዮም ኣብ ልዕሊ 100 ማዓስክራት ፋሒሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳሉ ይምሕፀን ሕጂ እታ ሕቶ በዚኦም ዓበይቲ ኣርቲስትስ እንድያ ትዝረብ ዘላ ዳርጋ እዚኦም መብዛሕቶም ኣርቲስትስ ድማ ኣብ ሓንቲ ኮንሰርት ለንቀነ ክራኸቡ እዮም ኣይ ሪሊ ሆፕ ናብ እቲ ዕላማ ክሳብ ሕጂ ተገልፀን ከምኡ ኢሉ ግን ናብ ትግራይ ዝኸይድ ሓገዝ ኣይከውንን ምክንያቱ ኣብ ተመሳሳሊ ግዜ ንሪኦ ዘለና نموت لنا نقتل لنا نجوا لنا اجاوينا من الله نجوا لنا عم عسكر عالم ما يشوف الكبير تراوي ابو مخنا نقتل لنا نقتل لنا نجوا لنا اجو مستي ካልኦት ኤርትራውያኑና ከቢ ችግር ዘለውዎ መልክዕ አይህብኒ ንህዝብ ትግራይ ክንድግፎ ፖለቲካው ግዴታና እዩ ኢልና እንዲና ተዛሪብና እታ ደጋግፋ ግን በኸመይ መልክዕ እንተኾነ ተሓይሽ ክበሃል እንከሎ ብመንግስታዊ ትካላትን ኣገባብን ክትኮን ከላ ጥራሕ ንኣብነት ኣብ ትግራይ ዓፅበሎ ኢልና ኣለና ሓደ 100 መኪና መሸላ ፅዕንካ ክትከይትኽእል ኢኻ ብደረጃ መንግስቲ ማለት እዩ 100 መኻይን ኩንታላት ፅዕንካ ክትበፅሓሉ ትኽእል ኢኻ እዚ እቲ መልክዕ ዘለዎ ንህዝቢ ኤርትራ ኣዋፂኻ ኹን ግበር ክትብሎ ተኾንካ ግን ባዕሎም ተጋሩ ዋፂኦም ከም ዘይገብሩ ክለካ ኸል እዩ ምክንያቱ ተጋሩ እውን ካባና በዝሑ ዘለው ካባና ንሶም ይህብትሙ ካብ ኤርትራውያን ንሶም ይህብትሙ ነዊሕ ገይሮም እዮም ካብ ስደዱ ካባና ንሶም እውን ይበዝሑ ኾኑ ስለዝኾነ ሕጂ ህዝቢ ዋፂኡ እንተኮይኑ ዝድግፍ ህዝቢ እውን ቆዋፂ ይደግፍ እዩ ኣብዚ ሓለፈ ሰሙን ኣዋፂ ግን ብባዕላዊ ተበግሶ እዩ ብባዕላዊ ተበግሶ ይገብሮ እዩ ህዝቢ ትግራይን ህዝቢ ኤርትራን ብሓንሳብ ኮይኑ ሚልዮናት ኣዋፂ ህዝቢ እዚ ብባዕላዊ ተበግሶ ዝገብሮ እዩ كم طلقوا مسيو أواتيهم زعكبكم مسلد وعيلات تصاوتكم زعكبكم مسلد سي نخمز مسألة نتوميات حزب تجري إلك تحلف على الحطهم كاجن ملكوا خالي تزم مسكا مرسي وتعقيبهم وعيلات تصاوتهم مسلد زي كوب تجارب لغة ما يرتوعين هذا الجزء منقوم ممر برهان أول سعيدن زلا مكتوب عليك على ترينا بس كبا خمين رأيا مجمريا أول سعيد نتاسم دونك تصرح بزح غسغسي بزح سعيريو مخنياتو صمدو استراتيجيكاوي اقداسنه سلازلو لكل كساب حجي بسسرح سرح تراي تصمدو لتكوينات التعريفه درجا كساب حجي بر ابي احمد ورح 10 تكوينات كجمر ابي سرح مشن ورح 10 تكوينات كبر كم زتحسبون زرب زرباتات نيري ببزح منقدي كنسمعون يرنانا امتينا يرنانا سلازي ناول تلخو كميركا تصمدو نقدميت تمصيو and this is نزك تقبر ندحر خوين كادما ፖለቲካዊ ገጻት እውን ኣለዎ ንኣብነት ሓደ ካብቲ ልሙድ ትርእዮ ንዓፅቦን ንሽግርን ንምምካት ዝግበር ኮንሰርት እዩ ህዝቢ ኮንሰርት ጌርካ ንሓደ ህዝቢ ክትሕግዝ ንኻልእ ህዝቢ ዝተሸገረ ወይ ንዝጠመየ ክትሕግዝ ልሙድ ትርእዮ እዩ እታ ፍልይ ተብላ እንታይ እያ ማለት እቲ ኣወል ዘለዎ ሲትዌሽን ክትርዳእሉ ትኽእል ኢኻ ምክንያቱ መንግስቲ ኤርትራ ኣብ ውሽጢ ትግራይ ንክገብር መይባዓ فقادون يبلون
قبل لاو مريتنا إثيوبيا بزي فقط من إثيوبيا زغون نجر جبرايكن ስለዚህ እንተ ወሓደ ብዘረባ ከምኡ ክብል ክኽእል ኣለዎ ናው ኤርትራዊ ኮይንካ ኣነ ከም ኤርትራዊ ዜጋ ይዛረብ ዘለኹ ኣብዚ ጉዳይ እዚ ኤርትራውያን ኣብ ዝተፈላለዩ ኩርናዓት ናይ ስደት ናይ ዓለም ኣብ ኣዝዩ ሕማቕ ብድሆታት ኣብ ዝነብሩሉ ዘለዉ ብፍሉይ ኣብ ትግራይ ንዘሎ ኩነታት ጥራይ ሓገዝ ንክግበር ዝግበር ካምፔይን ንዓይ ቁሩብ ትለይ ጽቡቕ ነገር ኮይና ይስማዓኒ ስለምንታይ መጀመርያ እቶም ኣብ ትግራይ ዘሎ ዓፀቦን ሽግርን ገጢሞም ዘሎ ዝብየ ደንግጹን እዮም ድንጋፅ ኣለና ኣብ ልዕሊኦም ግን ማዕረማርዮም ከኤርትራውያን ኣሎ ኣብቲ ካምፕታት ወላው ኳነ ብኣካል ከይደ እንተዘይረኸብኩም ዝተሸገሩ ኤርትራውያን ኣሎ ካብቶም ትግራዎት ንላዕሊ እውን ተሸገሩ ክኾኑ ይኽእሉ እዮም ምክንያቱ እቶም ትግራዎት እንተወሓደት ኣብቲ ዓዲ ዘሎ መንግስቶም እዩ ነቶም ኤርትራውያን ግን ከም ፀላኢ ዝርዮም ዘሎ መንግስቲ እዩ ዩናይትድ ኔሽንስ ዩኒስኣር ገንዘቡ ብዙሕ ጎዲሉ ወርልድ ፉድ ፕሮግራም መግቢ ክቅርብ ኣይክልኒ ኣብ ዝብለሉ ዘሎ ደረጃ ኤርትራውያን ክንምንታይ ግዳይ ክኾኑ ኤርትራውያን ስደተኛታት ኣብቲ ፀልኦም ሃገር ኮፍ ኢሎም ዘለዉ ኣብዚ እዋን ፖለቲካ ዝፀልኦም እሞ ካቲ ዝሕግዞም ዝኽእል ዝነበረ ሓይሊ ድማ ገንዘብ ዘይብሉ ዘሎ ግዜ ኣዝዩ ከቢድ ምዃኑ ይርዳእኒ እዩ ስለዚ ኣወልስዕ ዝብሎ ዘሎ ፖለቲካዊ ኣዘራርባን ፖለቲካዊ ኣካይዳን እዩ there are always these political speeches ክትገብሮም ዘለካ ኣብ ግደ ሓቂ መፂኻ ግን ኣነ ከም ኤርትራዊ ኣብ ደገ ዝቕመጥ መጀመርያ እታ ክባዝ ክሕግዛ ዝደሊ ንኤርትራውያን ክሕግዛ እየ ዝደሊ እንተ ክሕግዝ ኮይኑ ማለት እዩ ስለምንታይ እቲ ቃንዛ ሓደ እዩ ዝያዳ እቲ ቃንዛ ግን ናይ ኤርትራዊ ዝሕመና ናይ ኤርትራዊ ቃንዛ ይሕመንን ናይ ካሊእ ዝሕመኒ ናይ ኣፍጋኒስታን ቃንዛ ዝሕመኒ ዝብል ሰብ ኣሎ ናይ ቃዛ ቃንዛ ዝሕመኒ ካብ ናይ ኤርትራውያን ላዕሊ ዝብል ኣሎ ስለምንታይ ከምኡ ኮንካ ክብሎ ይክእልኒ ኣነ ንኩም ይኮንኩ ኣነ መጀመርያ ተሓገዝ ድሕር ኮይኑ ብፍላይ ድማ ብኦርጋናይዝድ መንገዲ ምሕጋዝ ድሕር ኮይኑ ንኤርትራውያን ኢኻ ትሕግዝ ኣለካ እዝጊሄር ዝፈትዎ እውን እዩ ምክንያቱ ንኤርትራውያን ክሕግዞም ዝኽእል ሓይሊ የለን ንኤርትራውያን ክሕግዞም ክመፅእ ዝኽእል ፍሉይ ነገር የለን ናብ ሕጅብቲ መንግስቲ ኤርትራ እንተቐይርካዮ እዞም ሰባት እዚኣቶም ካብ ኤርትራ ወፂኦም ብዩኒስኣር ገይሮም ደገ ክኸዱ ዝደልዮም እቶም ኤርትራውያን ንፈልጦ ነቲ ኩነታት መንግስቲ ኤርትራ ወፂኡ ንዑና ዓድኹም እተው እንተዝብሎም ክንደይ ካብኦም ተመልሱ I really want to see this ክንደይ ኤርትራውያን ኣለዉ ክምለሱ ዝደልዩ ከምዚ ሕጂ ንሪኦ ዘለና ሰላማዊ ሰልፊ ገይሮም نموت لنا ስለዚ ከምዚ ሕጂ ብተደጋጋሚ ዝብልዎ ዘለዉ እቲ ፀገምናቶም ናብ ኤርትራ ክንከይድ ደሊና ኣለና ኣብዚ ሸጊሩና ስለ ዘሎ ናብ ኤርትራ ክንኣቱ ሓግዙና እንተዝኸውን ነይሩ ንመንግስቲ ኤርትራ ገለ ግበር ኢልካ ፀቕጥቕ ትገብር ትኽእል ኢኻ እቲ መንግስቲ ኤርትራ ግን እንታይ ዋላ ንዑ ተው እንድሕብሎም ክኣቱ ይደልዩ እዮም እቶም ሰባት ኣብ ብዙሕ ግዜ ግን ኣይንደልና እዩ ዝብል ሰብ ምክንያቱ ኣብ ካምፕታት ስለ ዘሎ ዩኒስኣር ገለ ገይሩ ናብ ካልኦት ሃገራት ክወስዶ እዩ ዝደሊ ስለዚ እቲ መንግስቲ ፅቕልካ ሓደ ግዜ ኣምፃ ኣቢልካ ምሕማይ ጥራይ እውን ትርጉም የብሉ because we really need to understand the situation ኣብ ከምዚ ካምፕ ከሎ መንግስቲ ኤርትራ እኽሊ ክእቱ ይኽእል ዶ ኣይከኣልኒኩም ባይ ዘ ወይ መንግስቲ ኤርትራ እንተምፅኢሎም እውን ንሳቶም ደን ምስ መንግስቲ ኤርትራ ፀገም የብሎም ሶ እቲ ብመንገዲ ዩኒስኣር ሪሰትልመንት ገለ ዝሓስብዎ ዘሎ ኣይሰርሕን እዩ ስለዚ ከም ትሪእዎ ዘለኹም ቨሪ ትሪኪ ወላ እቲ ፃውዒት ናቶም ንማሕበረሰብ ዓለም ንገሩልና እዩ እዚ እቲ ዩኤን ገለ ክሕግዞም እዮም ዘልዩ ስለዚ ኣብዚኣ ክፋል እዚኣ ብጣዕሚ ሕልቕልቕ ዝበለት ጉዳይ እያ ግን እታ ኣወልስዒ ዘምፃ ብፖለቲካዊ መንገዲ ጥራይ እንተራእናያ እምበር ብዓይኒ ፍትሒ ብዓይኒ ቅንዕና እንተሪኻያ ንኤርትራውያን ቀዳምነት ግን ኣወልስዒ ድማ ነቲ ፅምዶ ከም ዝግዝጉስ ኣካል ኮይኑ ከምኡ ክብል ፖለቲካል ዘረባ እዩ ምስ ብዙሓት ከም ተፃልኦ ድማ ፍሉጥ እዩ ብዙሓት ከትክዕወር እየ ኣለኹ ግን ኣወልስዒድ ኣብቲ ቅድሚት ናይ ፅምዶ እንድሕር ኣሎ ኮይኑ ተጋሩ ጠው እንተለዉ እንተወሓደ ብዘረባ ከምኡ ክብል ክእል ኣሎ ሓገዝን ካልእን ካላርሲ ኮይኑ ኣብቲ ቅድሚት ኮይኑ ንሱን ከምኡ ክብል እዩ ክሕግዝ እውን ብመንግስቲ ደረጃ ክገብር ኣይክእልኒ ስለዚ ብመንግስቲ ደረጃ ክሕጋዝ ስለዘይክእል ንህዝቢ እዩ ሓግዙ ክብል ዝኽእል ስለዚ እታ ዘረባ ንፖለቲካዊ መዓላ ኣገዳሲት እያ ነይራ ካልእ